ኦሪት ዘፍጥረት ምዕራፍ 11። ግምቢ ባቢሎን። ቁጽሪ 1። ምድሪ ብዘላ ብሓደ ቋንቋን ብሓደ ንግግርን ነበረት። ኮነ ድማ ንምብራቕ ኣቢሎም ምስ ተጓዕዙ ኣብ ምድሪ ሲንኣር ጎልጎል ረኸቡ፣ ኣብኡ ድማ ተቐመጡ። ንሓድሕዶም ድማ ክላግዳ ጡብ ንስራሕ እሞ ብሓዊ ንድፈኖ ተባሃሃሉ። እሞ ጡብ ኣብ ክንዲ እምኒ፣ ጸብሪ ኸኣ ኣብ ክንዲ ኖራ ኮነሎም። ሽዑ ድማ ክላግዳ ኣብ ልዕሊ ገጽ ኩላ ምድሪ ትፋሕ ከይንብልሲ ከተማን ርእሲ ሰማይ ዝጥንቁር ግንብን ንስራሕ፣ ስምና ኸኣ ነጸውዕ በሉ። እግዚኣብሔር ከኣ ነቲ ደቂ ሰብ ዝሰርሕዎ ዝነበሩ ከተማን ግንብን ክርኢ ወረደ። እግዚኣብሔር ድማ እንሆ ኩላቶም ሓደ ዝዘረብኦም ሓደ ህዝቢ እዮም። መጀመርታ ግብሮም ከኣ እዚ እዩ። ሕጂ ድማ ክገብርዎ ኢሎም ዝህቅንዎ ዘበለ ዝኽልክሎም የልቦን። እምበኣር ማንም ንዘረባ ብጻዩ ምእንቲ ከይሰምዕሲ ንዑ ንውረድ ኣብኡ ኸኣ ዘረብኦም ንደባልቕ በለ። እግዚኣብሔር ድማ ካብኡ ናብ ልዕሊ ገጽ ኩላ ምድሪ ፋሕ ኣበሎም። ምስራሕ እታ ከተማ ኸኣ ገደፉ። እግዚኣብሔር ኣብኣ ቋንቋ ኩላ ምድሪ ፋሕ ፋሕ ስለ ዘበለ ስም እታ ከተማ ባቤል ተባህለ። ካብኣ ኸኣ እግዚኣብሔር ናብ ልዕሊ ገጽ ኩላ ምድሪ በተኖም። ካብ ሴም ክሳዕ ኣብርሃም። ቁጽሪ 10። ወለዶ ሴም እዚ እዩ። ሴም ወዲ 100 ዓመት ኮነ። 2 ዓመት ድሕሪ ማይ ኣይሂ ኸኣ ንኣርፌክሳድ ወለደ። ሴም ድማ ድሕሪቲ ንኣርፌክሳድ ምስ ወለደ 500 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኣርፌክሳድ ድማ 35 ዓመት ገበረ፣ ንሻላሕ ከኣ ወለደ። ኣርፋክሳድ እውን ንሻላሕ ምስ ወለደ ድሕሪኡ 403 ዓመት ገበረ፣ ኣወዳትን ኣዋልድን ድማ ወለደ። ሸላሕ ከኣ 30 ዓመት ገበረ፣ ንዔበር ወለደ። ሸላሕ ንዔበር ምስ ወለደ ድማ ድሕሪኡ 403 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ዔበር ድማ 34 ዓመት ገበረ፣ ንፈለግ ከኣ ወለደ። ዔበር ንፈለግ ምስ ወለደ ከኣ ድሕሪኡ 430 ዓመት ገበረ፣ ኣወዳትን ኣዋልድን ድማ ወለደ። ፈለግ ከኣ 30 ዓመት ገበረ፣ ንረጉ ወለደ። ፈለግ ንረጉ ምስ ወለደ ድማ ድሕሪኡ 209 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ረጉ ድማ 32 ዓመት ገበረ፣ ንሴሩግ ከኣ ወለደ። ረጉ ንሴሩግ ምስ ወለደ ድማ ድሕሪኡ 207 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ሴሩግ ድማ 30 ዓመት ገበረ፣ ንናሆር ከኣ ወለደ። ሴሩግ ንናሆር ምስ ወለደ ከኣ ድሕሪኡ 200 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ናሆር ድማ 29 ዓመት ገበረ፣ ንታራ ከኣ ወለደ። ናሆር ንታራ ምስ ወለደ ድማ ድሕሪኡ 119 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ታራ ድማ 70 ዓመት ገበረ፣ ንኣብርሃምን ንናሆርን ንሃራን ወለደ። ወለዶ ታራ ኸኣ እዚ እዩ። ታራ ንኣብራምን ንናሆርን ንሃራንን ወለደ። ሃራን ድማ ንሎጥ ወለደ። ሃራን ከኣ ኣብ ኡር ናይ ከለዳውያን ኣብታ እተወልደላ ምድሪ ኣብ ቅድሚ ኣቦኡ ታራ ሞተ። ኣብራምን ናሆርን ድማ ኣንስቲ ኣእተዉ። ስም ሰበይቲ ኣብራም ሳራይ እዩ። ስም ሰበይቲ ናሆር ድማ ሚልካ ጓል ሃራን ኣቦ ሚልካን ኣቦ ዩስካን እዩ። ሳራይ ከኣ መኻን ነበረት እሞ ውሉድ ኣይነበራን። ታራ ድማ ንኣብርሃም ወዱን ንሎጥ ወዲ ሃራን ወዲ ወዱን ንሳራይ ከኣ ሰበይቲ ወዱ ሰበይቲ ኣብርሃም ወዱ ወሰደ። ካብ ኡር ናይ ከለዳውያን ናብ ምድሪ ከነኣን ክኸዱ ብሓደ ወጹ። ናብ ካራን ድማ መጹ፣ ኣብኣ ኸኣ ተቐመጡ። ዕድመ ታራ ድማ 205 ዓመት ኮነ። ታራ ኸኣ ኣብ ካራን ሞተ።